ሰላም ክቡራት ተኸታተልቲ ዳስና ኤክስትራ። ኣብ ኩዕሶ እግሪ ካብቶም ዝበለጹ ተጻወቲ ብምዃን ኣብ መዛግብቲ ታሪኽ ሽሞም ወቂጦም ካብ ዝርከቡ ተጻወቲ እንድሕር ኣሎ ብራዚላዊ ሮናልዲኖ እዩ። እዚ ተጻዋታይ ከኣ ምስ ክለብ ባርሴሎና ከምኡ ድማ ምስ ሃገራዊት ጋንታ ብራዚል ብምዃን ብዘርእዮ ዝነበረ ብሉጽ ዝኾነ ንየዒንቲ ዝስሕብ ብቕዓት ክሳብ ሕጂ ኣብ ምቁጽጻር ኩዕሶ ከምኡ የለን ክሳብ እትብል እዩ ዝገብረካ። እቲ ተጻዋታይ ምስ ባርሳ ከም ሻምፒየንስ ሊግ ዝኣመሰለ ዓበይቲ ዋናጩ፣ ምስ ብራዚል ከኣ ክሳብ ዋንጫ ዓለም ዝኣክል ዋንጫታት ክዕወት ክኢሉ ብምንባሩ ሽሙ ምስቶም ዝበለጹ ተጻወትቲ ዓለም ወትሩ ምስ ተጠቕሰ እዩ። ሕጂ ድማ ብዛዕባ እቲ ንዕኡ ስለ ዝመስልን ከምኡ ኸኣ ምስ ሜሲ ስለ ዝተራኸበ ህይወቱ ቀይሩ ዝርከብ ብራዚላዊ ውልቀ ሰብ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። እቲ ዛንታ ኣብ 2014 ኣብ ዋንጫ ዓለም ብራዚል እዩ ጀሚሩ። ኣብቲ ሽዑ ግዜ ሃገራዊት ጋንታ ኣርጀንቲና ኣብ ከተማ ቤሎ ሆሪዘንተ ነቲ ውድድር ንምድላው ኣብ ልምምድ እንከላ ገለ ደገፍቲ ናብ ሜዳ ጎዮም ብምእታው ምስ ተጻወትቲ ክሰኣሉን ሓለውቲ ጸጥታ ኸኣ ከጓይዮም እዮም ተራእዮም። እቲ ኩነታት ከኣ እቲ ሓደ ይሃድም እቲ ሓደ ክሕዞ ይጎየ ኣብ ዝኾነ ነታ ሃገራዊት ጋንታ ብፍጹም ምቹእ ዘይኮነ ሃዋሁ እዩ ነይሩ። ናይዚ ውጽኢት ከኣ እቲ ልምምድ ንግዚኡ ጠጠው ክብል ኣብ ዝተኣዘዘሉ ግዜ ሓደ ብጫን ጸሊምን ናይ ኩዕሶ እግሪ ማልያ ዝገበረ ውልቀ ሰብ ግና ሃንደበት ብጉያ ናብ ሜሲ ክኸይድ እዩ ተራእዩ። ብኣባላት ጸጥታ ተታሒዙ ኸኣ ብጥቓ ሜሲ ኣብ ዝተወስደሉ ግዜ እቲ ውልቀ ሰብ ካብ ሜሲ ፍሉይ ኣቓልቦ እዩ ረኺቡ። ምኽንያቱ እቲ ውልቀ ሰብ ነቲ መጻወቲ ሜሲ ዝነበረ ሮናልዲኖ ዝመሳሰል ብምዃኑ እዩ። ሜሲ ኸኣ በቲ ኩነታት ክስሕቕ እንከሎ እቲ ንሮናልዲኖ ዝመስል ሮብሰን ዝተባህለ ውልቀ ሰብ ድማ ምስኡ ስእሊ ክወስድ ድሕሪ ምፍቃዱ ብኣባላት ጸጥታ ካብቲ ሜዳ ብሓይሊ ተወጢጡ እዩ ተወሲዱ። ብድሕሪ እዛ ንሜሲ ሮናልዲኖ መሲሉ ዘስሓቐላ መዓልቲ ግና ህይወት ሮብሶን ጠቕሊሉ እዩ ተቐይሩ። ነዚ ለውጢ ክገልጽ እንከሎ ድማ እዚ ሮብሶን ዝበሃል ንሮናልዲኖ ዝመስል ውልቀ ሰብ ከምዚ ክብል እዩ ተዛሪቡ። ካብታ ምስ ሜሲ ዝተራኸብኩላ ዕለት ጀሚራ ህይወተይ ጠቕሊላ እያ ተቐይራ። እታ መዓልቲ እቲኣ ኸኣ ኣብ ህይወተይ ነጥበ መቐይሮ እያ ነይራ እንተበልኩ ምግናን ኣይኮነን። ምኽንያቱ ድሕሪ እታ ምስ ሜሲ ዝወሰድክዋ ስእሊ ሽመይ ገኒኑ ብዙሕ ሰብ ዳርጋ ዝፈልጠኒ እየ ኮይነ። ካብዚ ዝተበገሰ ድማ ኣብ ፊልምታት፣ ኣብ ኣገዳሲ ግብጃታት ከምኡ ኸኣ ኣብ ብዙሕ ነገራት ተኻፊለ ክሰርሕ እየ ክኢለ። ካብዚ ሓሊፉ እውን ሮናልዲኖ ክፈልጠንን ክረኽበንን እውን ክኢሉ። ንዕኡ ኣብ ዘይጥዕሞ ግዜ ድማ ንዕኡ ወኪለ ኣብ ብዙሕ መወዓውዒታት እየ ክሳተፍ ጀሚረ። ናይዚ ኩሉ ውጽኢት ድማ ብዙሕ ገንዘብ ክረክብ ብምኽኣለይ ህይወተይ ተቐይሩ ጥራይ ዘይኮነ ብሳላ እታ ምስ ሜሲ ዝወሰድክዋ ስእሊ ሕጂ ናተይ ዝብሎ ገዛ ክገዝእ እየ ክኢለ ዘለኹ። በዚ ምኽንያት እየ ኸኣ ንሜሲ ብጣዕሚ ዘመስግኖ። ሜሲ ንዓይ ከኣ ፍሉይ ነገር እዩ። ኣነ ይፈልጥ እየ ሮናልዲኖ ኣይኮንኩን፣ ኣነ ሮብሶን እየ። ሮናልዲኖ ኸኣ ብጣዕሚ እየ ዝፈትዎ። ሜሲ ግና ካልኣይ ዘይብሉ እዩ ብምባል ህይወቱ ሳላ እቲ ንሮናልዲኖ ዝመስሎን ንሜሲ ምድንጋሩን ከምኡ እውን ምስኡ ምስኣሉን ተቐይሩ ከም ዘሎ ብምዝራብ እዩ እቲ ሮብሶን ዝበሃል ውልቀ ሰብ ኣብ ሓንቲ ኣርጀንቲናዊት ጋዜጣ ዝተዛረበ። ካልእ ምስ ተመሳሳልነት ብዝተሓሓዝ ድማ እቲ ንሜሲ ዝመስል ኣብ ኢራን ዝርከብ ውልቀ ሰብ እውን ሳላ እቲ ምስሉ ብዙሕ ናይ ምውዕዋዕ ስራሕ ከም ዝረኸበን ብዙሕ ኣታዊ የኻዕብት ከም ዘሎን እዩ ዝፍለጥ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።